محزنتهم نكابي أثرت أمز خديو لك كاب حانت محات سنستولو دماناتو أبزخون أقات أمي تفعلالي ما يفلتون ودن قوال المحاز كون يخلدو نزبل هدو نوعهم زميل كتايكونن يسحقو يتصاوتو يدوغا دوغو كوتاس بناي أنصار تصاوتا سمعيت قديفكا بكفوت منفس دز بل يوتم زحلفون يرم يقداس قوال محازقا بسرح نحاد ورهن أبكالوتا مسكدا مس حدا تلاليا قالت إيفا آرات كديب جيزي وسدتن كان وسعيتو خات أنست كنا أبحان قولا فاتسيمو سلازي نبرا كتقبلاي كعالتن نم إمانو تتساقيما كسا زاكلا بينا نبقت كأرت مبكئا مكنات كأ أبو نزي انت سميعو حاني وفرت كم زبلاس لا تفلتيم بمهير فرحي ناوشت أوشت أجيرا نابتي زت نساسب مسكدات أبتر أسزلاتا توسكتا كم زبحال مسمان نمزيركي زت أنسكيو نعمت أخي كتلقب لي جاسكن لمسمع سكن كريك عدلني سلزبلا كل نجر هوس وسبلا أبو أركندو أبو زي أمل سانك تمتس بزيبو متناسات راح بك قليلو كغرفا كم زي كون سلت فلت حرر كمتر بلد قولان ستيت تراكبو مخرا اندا بلد كاب مستمسالون أديو علتن يقداس نبئي زم صولو تسلزيل داقي مكو كسو على النيلا نابتي زت نساكوا انت خدت مش قيصا دمصا كمان كسامة كمزي دلي أقوى عبيو باتكن دقل إيدو كسا أولوان زبلا تصافيو مست مريت مس أسا أمام أنت بجاها ناتي بفنج أزوات صدم اندا سرقت انت لمنتكوا أي سامون سالستي تاني ساكبني أي تحفر اندا بلا نفوس محلاكوا أي دنقصن قلح كايبلا قديفوا كاب كرميعة سورم أعلى أسبيبا بتعمي توترت حزنت حرقت دقاقي ما نبقت يقدس والحدا فتح ككوناي كألن دحر كندي قنا نفسا مس أرقاقات حاد أبي حاسب أمساءت يقداس قنا أو أمرا كله سلازس كحكحا يترفني بلد كون قنا وشتا أنت حفتي أشادخي أمو ودي كابزي عملك أنت حافت قبري أبوها خاب قاللو يقد فكرو كابو زيبلو زعب أزيز حسبكي حسب صبعي سلازي أي تساكف عجخي سأقل يقولون اندا بلم مسا تبابعا كتوئلو أما دم تابتصحت كم تاز حسبتون بنوغهو تسيعا اندا مشعت كدا تمشاشيتا حدش عزيو سمئت ود توقعتا يزنق كدا نغازيعا تملخا خيام أبناتي نمحازعا زقو صرتو هوتيل بتصحت ودن فلما جيزي كابز فلطا وددر سنة صباقا كتكايد زمصت انت كتمثل كم صحاي دميقا كملون انت صباريقا مصر آية نسادا كالا اندا تماتا كلهم دليتاون نسو سلزنبر بفشقتا آني أجخا اندا بلد إيدان مأقرتان نسلامتا مسددت اتي تنسني ساتو زنبرت تعنجانا هيبو مسقدفوم كمزا أمبابا زرعينا هبي قطيفو كيف النواي مرتسن يقداس تعمدو يتسقى بكونو نابوتو كملاس لزنبر قف اندا بلام لو مدعا انت ترخيو محازاي معارك النزي مسبلا كنديك زيد وزلزل إلى كتريني تسباقين أبا كرانيكا مسبلتو اندا سحاقات بزي بقون تسبقتها نمعالتك كندي عودات كام زفتو تلكي تفلت دخي هانسا اكو انا كمان ميسا يكونوا يخون مسبلا نسخة قدا واعي ترنفنو واعي تفنوني مسبلتو هجون اندا سحاقات
ኣላ መሓዛ ኣበይ ሙግና ትፈልጢ በጌጋ ከማን በካል ዓይኒ ርእካ ይፈለጥን መሓዛ ጥራሕ ዘይኮንክስ ንእሽተይ ሓፍተይ ኮንኪ ክትስምዐኒ መሳኺ ዘላልን ኣምላኽ ይመስገን በላ ተሓስበሉ ዘላ ከይፈለጠ ምስኪናይ ወዲ ብንጹሕ ልቢ ምሽ ሓቃ በለት ብውሽጣ እኳ እንተደንገጸትሉ ኮይኑ ግና ግድን ክገብሮ ኣለኒ ስለ ዝበለት ዋላ ሓደ ናይ ድንጋጸ ምልክት ከይስምዓ ምስ ነብሳ ተረዳድአት ስምዓን ዶ መሓዛይ ኣነ ንስኻንሲ ከም መሓዙት ድሌትና ንገብር ንፃወት ንደጓደል ኮታስ እንታይ ሙዚ ንገብር ግናሲ ሕስብ ከብሎ ከለኹ ተሳይምና ዘይንፈልጥ ከማን ምስ በለቶ ንሰምዖ ከኣምን ስለዝተጸገመ ኣብ ሓንጎሉ ስለዝነበረ ከሳብ እቲ ሰትዮ ዝነበረ ማይ ዝሰርቆ እንታይ ምስ በላ ብስም ባደ ብሕፅር ዝበለ ቅድሚ ሕጂ ተሳይመ ስለዘይፈልጥ ተመክሮ ኮነኒ ሎሚ ክትሰምዐኒኻ ምስ በለቶ ዝብሎ ጠፊእዎ ስቕበለ እምበርከታ ዝፈጣ መሓዘደ እንዳበለ ምስ ነፍሱ እዋ እንታይ ሓሲብኩ ደኣ ምስ በላ እንታይ ክሓስብ ደኣ ወረግደፎ ኣነ ከማን ሰኣመን ኢለካ ምስ በለቶ ደጋጊሙ ቀዊሉ ጠመተሙ ኩሉ ነገራ ምስ ረኣየ ንከሞታት ዝዕድም ነገር ኮይኑ ስለ ዝረኸቦ ከይተረድኦ ከምዛ ምንኣስ ሓፍተይ ክብል ዘይጸንሐ ስምዒቱ ክልኣሎ ጀመረ እንታይ ደኣ ስቒልካ ደሓን ግደፎ ኣብ ካልእ ዘይፈትኖ ንስኻ ከለኸን ኢለ እምበር ምስ በለቶ ምስዓም ጥራሕ ግና ምስ በላ እዋ ምስዓም ጥራሕ በለት ኣብ ምስዓም ደረጃ እንተተበፂሑ ዝተረፈ በዓሉ ክመርሓናይ ስለ ዝበለት ብተሓጓስ ተሰማመዐት ኮይኑ ግና መረሳሰኒ ክንሰተ ኣለና ስለ ዝበለት ቀቀዲሓ እንዳሓበት ንኡ ኣስኪራ ናብቲ ናይቲ ሆቴል ኣራት ተታሒዞም ማዕጾ ከፊቶም ኣተውሞ ክልቲኦም ናብ ኣራት ተደርበዩ ከምታ ዝሓሰበታውን ግንባሩ ኣይትበል መላ ገጾ ክትስዕሙ ከም ኣይኢላ ወገሐት ንጽባሒቱ ክልቲኦም ኣብ ሓንቲ ኣራት ተሓቃቂፎም ከም ማይን ፀባን ተዋሒዶም ነብሶም ምስ ረኸብዋም ወዲ ብስምባደ እንታይ ንገብር ኣለና እንዳበለ ካብ ሰብነቱ ኣልዩ እንተተዛረበኳ ድሕር ማይ ናብ በዓቲ ኮይኑ ነገሩ ርእሱ ደፊኡ ኣጽቀጠ ኣብ ክልተ ሰሙ ግና ምናልባት ንካልእ ሰብ ሓጎስ ንኡ ግና መርድእ ዝኾኑ ዘረባ የእዛኑ ቀዲዱ ክወፅእ ክሳብ ዝደሊ ሰምዐን መሽካ ሓስቦ ሓሊሞ ከማን ኣይፈልጥን ከምዛ 100 ኩንታል ዝተፀዓኑ ክብድ ብድበሎም ብጌጋ ዘይስማዕ ሰሚዕካ ይኮን ከጻር እኳ እንተፈተነ የግዳስ ዘይትቅየር ዘይትልወጥ ዘረባ ምስ ኮነ ኣው ኢልካ የአዊ መጹም ነፍሱ ከይከኣለ ካልእ ሰብ ከምጽእ ብፍጹም ዝሕሰብ ኮኖም ስነ ኣምራ ይኩን ቁጣ ኮታስ ስነዋል ሓደ ድሎ ኣይኮነን ዕላምኡ ካልእ እምበር ከምዚ ደቦላ ክሰምዕ ስለዘይኮነ ንምእማኑ ክሳብ ዝጽገም ይኣገርገረም የግዳስ እታ ምሸት እንታይ ከም ዝገበረ ስለ ዝፈልጥ ብጀካ ነታ መዓልቲ ምርጋም ንመሓዝኡ ገጽ ክከል ኣይደለየን መሓዝኡ ጥራሕ ዘይኮነቱን ኩሉ ነገሩ ስለ ዝኾነት ወላ ደኣ ኣብ ዘይተጸበየ ጊዜ ዘይሓሰቡ ናጢባ እንተወረዶ ካብ ወረደ ዝግበር የለን ኢሉ ፈቲ ከይፈተወ መወዳእቱስ ውልዱ ብሰላም ከኣቢ ምስ ነብሱ ተረዳድአም ንሳ ግና ገብራ ኣጸቢቓ ስለትፈልጥ ብጣዕሚ እኳ እንተደንገጸ ግና ብዘይ ኣቦ ካብ ዝኣቢ ሓንቲ ዘላትኒ ኣማራፂ ንስያ ስለ ዝበለት ዋላ እኳ ደጋጊሙ እንተደንገጻ ኣቦ ናይ ዝጠንሲ ንሱ ኢላ ንነብሳ ዝኣመነታም ብከምዚ ቁርብ ምስ ከዱ ግና እታ ኩሉ ግዜ ዳይሪ ትጽሕፈላ ኣብ ካፈ ኮይኖም ሻሒ እንዳሰተይ ከለዎም ቴሌፎን ስለዝተደወለላ ከተዛረብ ኢላ ምስ ወፀት ኣብ ቅድሚኡ ስለ ዝረኣየ ከሳዕ ትመጽእ ብምባል ሕልፍ ኢሉ እንዳገንጸለ ዘዘሕቕ ዘገርም ዘሕዝን ነገር ከንብብ ጸኒሁ
ኣብ ሓንቲ ገጽ ምስ በጽሐ ግና ንዘንብቦ ክኣምን ስለዝተጸገመ በስም ባደ ነታ ዳይሪ ደርበያ እሞ ተመሊሱ ተቀላጢፉ ኣልኢሉ እንዳንበበ ከሎ ዘረባ ወዲኣ ሕሩግ ምስ በለቶ ኢዱ ኣልኢሉ ብጽፍኢት ከላድዳ ሓሰብ እሞ መሊሱ ግን አንሳሒቡ ከፍጠጠላ ጀመረ። ከምዛ ብሰላም ዘይገደፈቶ ካልእ ተቐይሩ ምጽንሓ እንዳገረማ ደሓን ዲኻ ደኣ ምስ በለቶ ንሳኸ እንታይ ደሓን ኣሎ እንታይ እዚ ኣብ ዝተጻሒፉ ዘሎ ምስ በላ ሽዑ እንታይ ከም ዝኾነ ስለ ዝተረድኣ ኣብዛ ፀፍራ ክትኣቱ ስለ ዝደለየት ብስከፍታ ድምን በለት ኣተን ኣህኮ እዚ እንታይ እዩ ምስ በላ ግዳ እንዳጓጠጠ ኩሉ ኣንቢብ ከይዳኻ እንታይ ሞ ክብለከ ምስ በለቶ ኢልኪ ከኣስ ግርሕነት ርኢኺ ዘይውላደ ክትሕቁፍኒ ኣቲ እንታይ ገበርኩኺ ኣቲ ዘሕለፍ ናይ ምሕዝነት እዚ ትርኢ በጃኻ ተረዳእኒ እንዳበለት ነብኣታ እኳ እንተንጠብጠበት ክሰማዓይ ከኣለን ገዲፍዋ ደኣ ጸርጸር እንዳበለ ካብቲ ካፈ ወፀ። በጃኻ እንዳበለት ከይትስዕቦ የአጋራ ተኣሳሲሩ ምክኣል ስለ ዝከልኣ ከሰብ ኣብቲ ካፈ ዘሎ ሰብ ብኣግርሞት ዝእዘብዋ ዝአብድዋ በቃ ደጋጊማ በኸት። መውዳኣቱ ግና በጃኽ ስቕበሊ እንዳበሉ ስለ ዘረጋግእዋ ሰላሕ እንዳበለት ንገዝኣ ተበገሰት። ደጋጊማ እንተደወለት ልቤን መልእኽቲ እንተጸሓፈት ክምሰለይ ከኣለን መሓዘን ኩለንተና ከሲር እንዳበለት ኣብ ሓዘን ከላ ግና ምእንቲ ምሕዝነትናን ዝሓለፍናይ ግዜ ክብል ይቕረ ኢለልክለኹም። ጽቡቕ ነገሩ ዋላ ደኣ ኣብ ሓንቲ ዓራት ንደቅስ እምበር ዝገበርናዮ ነገር ዘይምህላይ ዳይረኺ ዘይትሕስብ እንተኾና ማለት እዩ። ናስ ኣብ ልዕሊ ዝፈተወኪ መሓዛኺ ሕማቕ ሓሲብኪ ብሓቂ ትጋየኺ ጸላኢ ካብ ርሑቕ ኣይመጽእን ክበሃል ብሓቂ እዩ። ንጹሕ ልበይ ኣድኒኽዮ ብዝኾነ ድሕር ሕጂ ጓለ ንኸይኣምን ስለ ዝገበርክኒ የመስግነኪ። እንተ ምሕዝነት ዶ ገለ መለ ትብለይ ግና ድሕር ደጊም ከይተሓስብ እዮም እምናይተይ ሽጥኪ በልእኽየኺ እንተ ኽኢልኪ ነቲ ዘጥነሰኪ ክትኣምን የፈትኒ እንተ ኣብኪ ከዓ ብሕጊ ደረጃ ክትሓጋገዘኪ ይኽእልን ምናልባት ንሱ ናይ መወዳእታ መራኸቢና ክኸውን ይኽእል እዩ። ንልቢ ክኾነኪ ግና ንምንታይ ኣብ እሳተ ገመራ ክትኣቲ ኣብ ገምገም ጸድፊ ዘይትሕልዊ ነቲ ከድሕነኪ ኢዱ ንዘብሃኪ ሰብ ግና ተስፋ የብለኒኪ ለኪንክዮ ካብ ምኻር ተጠንቀቒ። ኣነ እውን ካብ ድሕጂ ከባቢ ጽቡቕ ገይረ እንዳተኣዘብኩ ኸይድን ሰናይ ህይወት ይምንልኪ ዝብል መልእኽቲ ሰደድላ ምስ ኣንበበት ዘይውፅእ ተኣሰ ኣብ ልባ ወቂራ ንብኣት ቀለም ኣልታ ጌራ ህይወት እንታይ ከም ትፈርዳ ክትፅበ ጀመረት።